መንፈስ ቅዱስ አሐዱ አምላክ አሜን። ተኸታታሊ ንባብ መጽሓፍ አክሲማሮስ ካብ ዝሓለፈ መበል 35 ዘለተ ዓርቢ ማዕፀልታ መበል 36 ተኸታታሊ ንባብ መጽሓፍ አክሲማሮስ ካብ ዝሓለፈ ማዕፀልታ መበል 36 ዘለተ ዓርቢ ኦ አዳም ንስኻ መሬት ኢኻ ናብ መሬት ድማ ክትምለስ ኢኻ። ዘፍጥረት 3:19-20 መግለጺ ክረግሞ እንከሎ እንታይ ኢሉ ረገሞ እንተተባሂሉ አዳም አነ ቅድም ብመንፈስ ቅዱስ አኽቢረ ብብርሃን ሰሊመ ፈጢረካ እምበር ካብ ቀደም መሬት ኢኻ ነርካ ሕጂ እውን ተመሊስካ ናብ መሬት እቶ ኢሉ ረገሞ። ዘፍጥረት 3:18-20 እንጀራኻ ብረሃፅ ገጽካ ብላዕ ዕሾኽን ተኩባርን የውቅልካ ምድሪ ከዓ ብእግርኻ ርግምቲ ትኹን። ዘፍጥረት 3:17-19 መግለጺ እግዚአብሔር ንአዳም አነ ንስኻ ከይትደክምን ከይትዋረድን ከይትድይብን ኢለ እትበልዖን እትሰትዮን ሓደ ግዜ አዳልየ ፈጠርኩልካ። ንስኻ ግን አምላኽነተይ ካብ ተመነኻ እናወረድካን እናደየብካን እናደኸንካን ብላዕ። ሓጎስካ ብዛዕባ ምግብኻ ይኹን። ምድርኻ እሾኽን አሜኬላን የውቅል። ከብድኻ ድማ ጎንደራን ኮስን የውቅል። እግርኻ እሾኽ ይጋእኻ እናተሸገርካ ከዓ ንበር ኢሉ ረገሞ። ዘፍጥረት 3:17-18 ነዛ መራር ጽዋእ ሞት ክትጥዕማ ከለኻ ሰብነትካ ከም ሻሚዓ ትምከኽ። እግዚአብሔር ንአዳም እዚ ምስ በሎ ኣካሉ ረዓደ ኩልንትኡ ድማ መኸኸ። መግለጺ ከም ብሓዱሽ አዳም ነዛ ጽዋእ ሞት ክትጥዕማ ከለኻ አካልካ ይረዓድ፣ ኢድካን እግርኻን የንቀጥቀጥ በሎ። እሹ አካሉ ረዓደ ኢዱን እግሩን ከዓ አንቀጥቀጠ። ከም ሻሚዓ መኸኸ። ቅድም አካሉ ከምኡ ኣይነበረን። ከም ፋና ብሩህ ከም ብርለ ጽሩይ ሽቲ ቀልቀል ዘየውፅእ ጽሩይ አካል ነበሮ። ዝበልዖን ዝሰትዮን ድማ ከምዚ ብርሃናዊ ዝበሰሎ ኣብ ሰውነቱ እናመኸኸ ይተርፍ ነበረ። ነዚ ክፍለጥ ቅዱሳን ኣብዚ ዓለም እዚ ክነብሩ ከለዉ በቂዖም እናበልዑን እናሰተዩን ሸንቲ ቃልቃል የብሎምን። እግዝእትነ ማርያም ኣብዚ ዓለም እዚ 64 ዓመት ክትነብር እንከላ ከምኡውን ጎይታናን አምላኽናን መድኃኔ ዓለም ኢየሱስ ክርስቶስ ክብሪ ምስግና ይኹኖ ኣብዚ ዓለም እዚ 33 ዓመትን 3 ወርሕን ክነብር እንከሎ እናበለ እናሰተዩን ነዚ ኩሉ ኣቐዲሙ ዝተጠቐሰ ኣይነበሮምን። ብዘይካ ሓንቲ ሓጢኣት ንበይና ከዓ ከማና ሰብ ኮነ። ከምዚ ኢሉ እውን ተናገረ ቅዱስ ኤፍሬም ሲራዊ ኣብ ቅዳሴ ማርያም። እግዚአብሔር ንአዳም ኦ አዳም ወይለኻ ናብ መቃብር ክትወፅእ ከለኻ ነስኻ ናብ ሲኦል ትውረድ። ኣገልጋሊ ዲያብሎስ ወይ ድማ ግዙእ ዲያብሎስ ድማ ትኸውን። ኣብኡ መከራ ክትጸግብ ኢኻ። ግዚኡ ከይኣኸለ ከዓ ኣይክትወፅን ኢኻ በሎ። መግለጺ ክሳዕዚ ናይ ስጉኡ መርገም እዩ፣ ካብዚ ቀፂሉ ግን ናይ ነፍሲ መርገም እዩ። እግዚአብሔር ንአዳም ብነፍሱ እንታይ ኢሉ ረገሞ እንተባሂሉ አዳም እዚ መከራ ስጋ ሓላፊ ትወድእ እዩ፣ ብነፍስኻ ዘይውዳእ ብዙሕ መከራ ከዓ ኣለካ እሞ መርገምካ ተቐበል በሎ። ማዕፀልታ መበል 37 ዘለተ ዓርቢ አዳም ድማ ኦ ጎይታይ ነፍሰይ እሞ ናትካ ዕድል ጽዋዕዶ ኣይኮነትን ከመይ ኢለ መርገም ክቐበል በሎ። ጎይታ ከዓ አዳም ኣነ ነፍስን ስጋን ሓደ ኮይኖም እንተትመፁኒ ሓደ ገይረ ክቕበል እምበር ንንወይኑ ኣይቅበልን እየ። ስለዚ መርገምካ ሞት ተቐበል በሎ። አዳም ድማ መርገሙ ብኣኩቴት ወይ ከዓ ብጸጋ ተቐበለ። ክረግሞ እንከሎ እንታይ ኢሉ ረገሞ እንተተባሂሉ አዳም ስጋኻ ናብ መቃብር ክትኣቱ ከላ ነፍስኻ ድማ ናብ ሲኦል ክትወርድ እያ። ኣብኡ ከዓ ብኢደ ዲያብሎስ ትተሓዝ፣ ኣብ ሲኦል ትሓየር፣ ብዙሕ መከራን ስቃይን ትቕበል። ባርያ ዲያብሎስ ግዙእ ዲያብሎስ ትኸውን። ኣብኡ ድማ ብዘይ መዓልትታት ኣይትወፅን በሎ።
እግዚአብሔር ንአዳም ከም ብሓዱሽ ኣነ መንፈስ ቅዱስ ኣኽቢረ ብብርሃን ሸሊመ እንተፈጠርኩኻ ንስኻ ግን ኣምላኽነተይ ካብ ደለኻ ክዳንካ ድባ ይኹን ንሱ እውን እናኣረገን እናረስሐን ንዘላለም ክትሳቐ ንበር ኢሉ ረገሞ። ከምዚ ኢሉ ምስ ረገሞ ሓደ ኣራዊት ዝሰበሩ እንስሳ ነበረ። ናቱ ቆርበት ከደኖ። እዚሲ ሓሰት እዩ። ኣብቲ እዋን እቲ ድባ ተፋሒቁ ቆርበት ተቐሊጡ ኣይነበረን፣ ግምጃ እዩ ዘልበሶ። ስለምንታይ ነቲ ግምጃ ድባ በሎ እንተተባሂሉ በቲ ቀዳማይ ክዳኑ ኣብኡ ናይ ብርሃን መጓናጸፊያ ርኡ ደኣ እምበር ድባ ኢልዎ ዘልበሰስ ግምጃ እዩ። ኣብቲ ግዜ እቲ ግምጃ ስፊ ኣይነበረን። ዳባ ዝብሎ እቲ ናይ ገዛ ርእሱ ቆርበት እዩ። ስለምንታይ እቲ ናይ ገዛ ርእሱ ቆርበት ዳባ በሎ? ኣካሉ ከምኡ ኣይነበረን። ከም ፋኑስ እናበርሀ ከም ብርጭቆ እናጸረየ ዘይዋግኣን ዘይባጣሕን ተሪር ሻትን ቀልቀልን ደምን ረሃፅን ዘየውፅእ ጽሩይ ኣካል ነበሮ። ክዳንካ ድማ ቆርበት ይኹን ከዓ በሎ። ዘፍጥረት 3:21 እስካብ 23 ድሕሪኡ ቆርበት ማእሲ ከደኖም። መጽሓፈ ኩፋሌ 4:24 እስካብ 25 እግዚአብሔር ንአዳም ካብ ገነት ተድላ ወፂኻ ናብቲ እንስሳታትን ኣራዊትን ዝኣበሱካ መከራ እምበር ዕረፍቲ ዘይብሉ ንሓንቲ ሰዓት እኳ ብዘይ ጓሂ ሓጎስ ዘይብሉ ናብ ምድሪ ውረድ በሎ። መግለጺ እግዚአብሔር ንአዳም ከምዚ ኢሉ ክብርኻ ካብ ሓለፈ ጸጋኻ ካብ ተገፈፈ ኣብዚ ክብርን ጸጋን ዘለዎ ገነት ክትነብር ኣይግበአካን እዩ ውረድ በሎ። ካብዚ ወሪድካ ምስ እንስሳታትን ኣራዊትን ኣጋንንትን ተዋጋእ ተጻሊእኻን ወሎ። ኣዳም ድማ ኦ ጎይታይ ከመይ ኢሉ ይከኣለኒ ምስቶም ረቀቕቲ ኣጋንንቲ ከመይ ገይረ ክበኣስ? ሳዕሪዶ ምስ ሓዊ ክበኣስ ይከኣል እዩ። ሓዊኸ ምስ ማይዶ ክበኣስ ይከኣል እዩ። እግዚአብሔር ከዓ ንኣዳም እዚ ገነት ርስትኻ ኢሉ ኣቦኻ ዝሓደገካዶ መሲልካ ወይሲ ብወርቅኻ ዝተሸጥካዮ ቅድም ኣነዶ ኣይኮንኩን ዝሃብኩኻ በሎ። እግዚአብሔር ንኣዳምን ሔዋንን ካብ ገነት ተድላ ከውፅኦም እንከሎ ኣዕዋፍን እንስሳታትን እፅዋትን ገነትን ወይለና ጎይታናን ገዛኢናን ኣብ ማእኸልናስ መን መሓወስኩም? ንሕናሲ ካብ መዓርን ሽኳይትን ዝጥዕም ሕላብ እናጣዕምና ነይርና። ንስኻትኩም ግን ነዚ መንበሪኹም ካብ ፍረ ዕንፀይቲ ሞት ክትበልዑ ድማ መረጽኩም። መን መኸረኩም? ነዚ ከ መን ነገረኩም እናበሉ በኸዩ። መግለጺ ድሕሪዚ ኣዳምን ሔዋንን ካብ ገነት ወፂኦም ክኸዱ ከለዉ ቆጽሊ ተኸዲኖም ቆጽሊ ተዓጢቖም ኣእዳዎም ኣብ ርእሶም ሰቐሎም እዋይ ሃገረይ ዋይ ተደላይ እናበለ እናበኸዩ ክወርዱ ከለዉ ካብ ገነት ዝነበሩ ኣዕዋፍን እንስሳታትን ወይ መኳንንትና ገነት መሳፍንትና ካብዚ መጋረጃ ብርሃን መን ኣውፅአኩም? ኣብ ማእኸልናኸ መን እዩ ዝፈለየኩም? እናበሉ ሰዓብዎም ኣይፋሎምን ከዓ ተመለሱ። መቐጽልታ መበል 38 ይቐጽል። አሜን። ስላሉ ናይ ቃል ባለቤት ለባህሪ እግዚአብሔር አምላክና ስሙ ዝኸበረን ተመስገነን ይሁን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኢኺትም ክሕተይ ናይ ዘለዓለም ቤተይ ተዋህዶ ኢኺትም ክሕተይ ናይ